كبرت هذا حاجز كلاتنا خا سافينا بالتزار تفتح نقع حبو سكي لكم لك عفم زحفتو وكيلو قالا وايدا زراي كنت تتصرف كله كنت حسابي بمفساسي بزعبو بمتنتاني زتخد بزح نجارات نعوي متنن بزي قدس جن اتي زقدس اتبرحاني مو اتم برحانكم حبكم صباحتي حبوسك زبالكم كحبوسابكم مخنياتو زتأثر خفتح قال እግዚአብሔር ይውን ተአሲረ እግዚአብሔር محرካ ዝበልኩም እንይ ونبሃል ንምዝኽኻር ኦኬ እሱ በሃይማኖትና ንሪኢ ጉዳይ ኾን ናምና ባልታዛር ናፍጥቀንዲ ሽክሽክ አቢልና ዘሎ ጉዳይ ክንምለስ ባልታዛር ኣብ ሃገሩ ኢኳቶሪያል ጊኒ ኣብቲ ርእሰ ከተማ ቁጠባዊ ርእሰ ከተማ ርእሰ ከተማታት ይዘልዋት ዓዲ ባይዘወይ ኣብቲ ቁጠባዊ ርእሰ ከተማ ዝኾነ ማላባ ኣብ 21 ሕዳር ዝወዓለ መጋባ እያ ባልታዛር ነፃ ምልቃቁ ወይ ነፃ ምባሉ እዩ ዝውረደሎ ዝፅሓፍ ዘሎ ይውረደሎ ጥራይ ዘይኮነ ካብቲ ውሽጢ ሃገር ዝወፀ ሕብረተሰብ ዘረድኦ ከም ዘሎ እሱዩ ብዓብዩ ከዓ እሱ ምስ ወፀ ናይ ቤተሰቦም ክሪዎ ዝኸዱ ኣካል ቤተሰብ ነይሮም ንእሽተይ ቪድዮውን ኣትያላ ብዓብዩ ኣብ ትዊተር ማለት እዩ ኣብ ናይ ሕጂ ኤክስ እቲ ኣብቲ ዝወዓለ መጋባ እያ እቲ ቤት ፍርዲ ነፃ ዘበሎ ነጥብታት ንባልታዛር እንታይ ነይሩ ኣብቲ ፆታዊ ርክብ ዝፈሰሰ ቪድዮታት ከም ዘረጋግፆ ዓመፅ ኣይነበረን እተን ደቂ ኣንስትዮ ብፍታወን ነቲ ቪድዮ ቀዲሕኖ ባልታዛር ከዓ ብፍታው ነቲ ቪድዮ ንደገ ኣየውፅኦን ካልእ እቲ ዝዓበየ ጉዳይ ንበዓለም ጫቅጫቅ ዝበለትሉ ሰብ ሞያ ጥዕና እውን ብጣዕሚ ኣሻቃሊ ኮይኑ ዝቐነየ ጉዳይ ናይ ብፆታዊ ርክብ ዝመሓላለፉ ሕማማት ወይ ከዓ እትዮም ኤስቲዲ ዝበሃሉ ኤችአይቪ ኤድስ ኤስቲዲ ዝበሃሉ ሕማማት ብዓብዩ ከዓ ካብ ኤችአይቪ ኮነ ኢሉ በኪሉ ከይከውን ዝብል ጥርጣሪታት ዝነበረ ኣብ ኤስቲዲስ ነፃ ምዃኑ ተረጋጊፅሎ ገሊኦም ሰባት እኳ ብኣኸመይ ገይሩ እዚ ከም ዝተኮይኑ እሞ ህላው ናይ ኤችአይቪ ኣሎ ዲስ ከዓ ሕጂ ገለ ኣብ ዝብል ኣዋጣሪ ጉዳያት መሊሹ ክትዓት ከልዕል እዩ ግን ኣብዚ ኢንፋሳይዝ ክግበረሉ ዘለዎ ኣሎ ኤችአይቪ ስቲል ሙሉ ዓለም ሰርክል ይገብራሉ እዚኣ ሕጂ ብሕማቅ ፖይንት ኦፍ ቪው ከይትውሰድ ከምዚ ባልታዛር እኳ ክንዲዚ ቪድዮታት ገይሩ ብፍኑው ፆታዊ ርክብ እንዳገበረ ዘይተተሓዘሲ ትብል ሕማቅ መልእኽቲ ከይተሕልፍ ግን ስቲል እቲኦም ሰብ ሞያ ጥዕና ኢንሲስት ይገብርሎ ማለት እዩ ካልእ እቶም ኣንስቲ ናይቶም ኣብኡ ኣብቲ ተግባርቲ ዝወዓላ ደቂ ኣንስትዮ ብእኩብ ደረጃ ካብኣቶም ቶም ዝበዝሑ ሓያሎ ቁፅሪ ብፅሑፍ ደረጃ ከይተረፈ እቲ ምሳኻ ኣንስትና ዝበዕለጎ ቪድዮታት ዘለዎ ሰነድ ሒዝና ንኣንስትና እቲ ዝግባእ መስርሕ ምእንቲ ክንከደሉሲ ክንጥቀመሉ ኣፍቅደና ምክንያቱ ኣካል ናይቲ ናትና ሂወት ስለ ዝኾነ እዚኣ እንትፍቂድካልናስ ኦፌንስ ኣይትኹን ወይ ኣይትሕረቕ ዝተተጠቒምናሉ ንሕና ከዓ ኣብ ልእሲ ኣንስትና ንወስዶ ንናትና ሕጋውን ስምዕታውን ስጉምታት ክህሉ እዩ በዚ ቂር ኣይበልካ እዚ ከምዚ ስለ ዝኾነ ኢልካ ኣይትሕረቕ እዚ ንዓና ከም ላቦራቶሪ መዕቀኒ ኢኻ ኮንካና ሕብረተሰብ ብፍላይ ከዓ እተን ምርዕዋት ኣንስቲ ብዛዕባ ብዝምልከት ካልእ እውን ተፀዋዒት ናይ ደቂ ኣንስትዮ ጉዳይ ተሃገር እውን ደቂ ኣንስትዮ ስለምንታይ ኣብዚ ኩነት እዚ ይዋፈር ኣለዋ እቲ ኣብ ርእሲ ደቂ ኣንስትዮ ዝነበረ ሓዳር ናይ ምዕቃብ ኣብ ሓዳር ናይ ምፅናዕ ተኽእሎ ስለምንታይ እዩ ዝፈራረስ ዘሎ ደቂ ተባዕትዮ ከምኡ ስለ ዝገብሩ ዘለውሲ ኣካል ናይ ማዕርነት ዝዓይነቱ ኣካይዳ ድዩ ገለ ዝብል ብእውን ዓብይ ዲቤት ይኽፈት ኣሎ ምክንያቱ እቲ ባህርያት እቲ ኳሊቲ ናይ ደቂ ኣንስትዮ ስለምንታይ ይፈራኸሽ ኣሎ ነቶም ደቂ ተባዕትዮ እስከ እቲ ሕብረተሰብ ንክኸዱ መብዛሕትኡ እዋን ስለ ዘፍቅደሎት ደቂ ኣንስትዮ ከዝብል ነገር ንምምላእ ዶ ይኾና ናብ ከም ዝወዲቐን ዝብል እሱ ኣካታዒ እናኾነ እሱ ከዓ ተመሊሱ እንታይ ኢሉ እንተ ደኣ በዚ ጋጣም ዝኽብለኩም ዝደሊ ኢሉ እንተ ደኣ ዝኾነ ስነ ኣእምራውን
ፀቕጢ ኣብ በዓልቲ ቤተይን ደቀይን ዘይወሪዱ ዝኸሶ ሰብ የብለይን እንተ ደኣ ወሪዱ ግን ነቲኦም ነቲ ቪድዮ ሊክ ዝገበሩ ሰባት ንክኸሶም ሓስብ ግን እሱ ከይውዕሎ ኣምላኽ ፅንዓት ይሃበኒ ከም ዝፀኒዐ እየ ዘለኹ ኣነ ይብል እሱ ንቅድሚት እምበር ንድሕሪት ዘምልስ ግዜ የብለይን ንቅድሚት ከሰላስሎ ዘለኒ ብዙሕ ነገራት ኣሎ ይባላሉ ሕጂ ሲ እዚ ባልታዛር ሜሊሽና ኣገዳሲ ባእታታት ናይ ባልታዛር ኢልና ተቐፀልናሉ ሲ ደቂ ዓድራ ክትሓርቀ ይኹም ማለት እዩ ባሪስ ናይስ ጋይ ኮይ በቃ ኩል ቺል መፂሲ በቃ ብጣዕሚ ተዛንዩ እቶም በፃሕቱ ገለ መለ ክሳዕ ዝግረሙ ማለት እዩ እሱ እሱር ዘይመስለካ በቃ ተዛንዩ እቲ ኣብቲ ስነ ኣእምሮ እየ ዝብል ኣለኹ ከይተሸገረ ከይተጨናነቐ ከየበለ እንታይ ኢሉ ትዝገረመኒ ሕጂ ናይ ባልታዛር እንታይ ዓይነት ሰብኣይ እዩ ዘብለን ደሎ በቃ ተዛንዩ ኩል ኮይኑ ገለሲ ኣነ እቲ ዝግባኣኒ ነገራት ምስቶም ዝግብኦም ሰባት ክወስደ ንቅድሚት እምበር ንድሕሪ ዘፃባፅብ ግዜ የብለይን ምባሉ ዋው ኣንታ ጌና ክፍተሽ ይመስለኒ ሰብኣይ سئلنا يكون هذا نستي تيل زبالة بس قد أمزخاني نتهم بس قد عايزي أوفنس زخونه أنستهم زفتحو بتعمي يقرأ إلو مالت أنا نخوم إلي وعالكون تقول بمست بايزوي بس قد أمزي كيبل كوخ حلف زي دلي حدا نقرأ له السوخة كاب حماق طبق موسى أبتسلمات برهان مرأي أكل ناي حيوانتها قدايون نمزخ خارز أكل حدا وان بيتانيس كريستوسي زموتت أدقي ريو بحال تفلتوا ياهم تازانتا نتم زي تفلتوا حاخ دقما حجي اتا زموتت أدقي أبزي أستاي تريلوا قاليلو كتشانو تكفي قاليلو الحارو السجن تايلو إذا أدقي السنة هتسبق ريهم إتا أدقسي كسنا ختصبق إلوا سلازي أبزي ناي بالتازار زقنايا نجر كا قال يوم سوات زدا موتاي تصبق على ويلو كدمدم خيريا قم بزح زوات نجر الله أنا نجرات أبتي جاما ويكا أفتبوت أنا يتسبقون كامرأي تايو خينو زلوا مرأي تايو خينو زلوا مستوعب كاون تاي خاخت مها تصبقون حماقن قالو أبسوليت تصبق أبسوليت حماق زبحال يلا እንዳበልኩ ልሰናበተኩም ሓፍትኩም ሳባ ኺዳኔ ካብ ፓሪስ درسعخو با انت هلو سابينو ابزي سي حانت قطمي خدي تسمعنا كلمه لكله زبلالو سلازي ناي لو معلت قطمنا تكون زلوا اها ناي لو معلت قطمه تكون دلوا قحسم دتون لوام دتون قال حبيرنا الرئينا رخيبيو ادلي كم لبي كنصرصرلو ادلي كم لبي كوريلو بقى كواطرو كمغتو خرطعو كن تجددكو دعا دليتي تراي كسهالو نحسابي تراي عزيلو نحسابي تراي عزيلن كررو تاني كيوصالو اننتي ابي مور خيبيو خمويني ابي مور خيبيو اننتي انت محواتي أسمرا جحن سلستان أو يا